سلام عدي لو عندي بخالي فيديو متيناكم ذي 4 أقامشتيو دقة وزينا مالتيو أنا أيام وداتا وزي دقينا بعد جزايك قديمهم نتصانيحهم بدحريقو حانت ساعات وشتس إزو كله برد حيال برديو أوريدو برد بالتعمينا نفوتي أنا بفلاي نفسها تصورنا هالله سلا الوز أخو حنت جزي أشعيتو فوتيو بقى بتحريو عمتينا نوز لو عمت لما برسل سي جزي وزينا مالتي همزة ترين اللهم إنجو إيا القورلو بالتعمي وشتاي لحقو ساني تفدراوي نقرات أدنا عيتي اسخاتم كان هماي برد فوتو نيوخم دو استكي تاليهم لأي لما برتات عمنتان كخوناني عم بكومنت صحفوا ليكم رئيتكم لا جلزوا ليكم أزي دقي لعيه 3 يوم نوقعنا مالتي بتبرد تحقيسهم يسحقوا يتعاوتوا نيرهم بالتعمي يوم لسحقون إنا للدوادون النورو دحرينا للا قورو بيتيهم ساتهم لها منا مستقم مس النوم أبوهم خينا ميدوادو يوقعوا نيرهم بالتعمي يوم يسحقوا يتعاوتوا نيرهم أنا لا لودي رأي ويا لا خلي بخرج عليه كأوزم دقي بتعمي دسيلوم إن رأي وأنا لبكاتشو بقى يليل أوزي نجهو قداميو نجهو للا ቁርስና በላሊዕና ላብ ዝኾነ ቦታ መጫወቲ ደቅና ክንወስዶም ደሊና ናበፃና እዩ ኣብዚ መጨረሻ የወፅአና ካብኡ ምኻድ ጀሚርና ማለት እዩ ካብ ገዛና ላፍቲ መጫወቲ ደቅና ሰርፕራይዝ ክንገብረን ዓብይ ቦታ እዩ ኣይ ነገርና ነርና እቲ ቦታ ግን መጫወቲ ምዃኑ ግን ይፈልጣ እየን ረኣይኒ ኣነ ለ በረዶ ተፈጥራዊ ነገራት ነታዕዘብ ኾነ ረኣኹ ይኸድላኹ ኣዝያለ ደርሆ ዓባይ እኒኣ ናዝም ከተማ ሓወልቲ እያ ብዘጋጣሚ እዚ ደርሆ ብጣዕሚ እዮም ዝፈትዩቶም ዓዲ ካብኡ ምስ ደቂ ምስ በዓል ገዛይ ኮይና ናወጋዕና ነስጫወትና ኢና ንኸድ ኣለና እዛ ዓዲ በረድ ብበረድ ገይርዋ እግዚኣብሔር ግን እንዳየናይ ሓያል ድንቂ ምዃኑ ኩሉ ግዜ ንምስከር ሃመይ ልበለ ፈጣሪ እኒአና ምስጋና እናክብረሉ ይኹን ነገራት ኩሉ ባዕሉ ያከናውን ሓያል እግዚኣብሔር ፈጣሪ ኣምላክ ክብሪ ምስጋና ሉ ይፀሐዮ ሓደ ተደሊ በረድ ይገብሮ ተደሊ ሓያል ፀሓይ ይገብር ዓመታት ባዕሉ ይቆፃፀርና ኣንሕና በረድ ንፈልጥ ኣብ ዓድና ንእሽተይ ጠብጠብ ይብል እሞ ካብኡ ያቋርፅ ኣብዚ ዓዲ ግን ውርድ ይብል 2 መዓልቲ ይፀንሕ ይኽእል 3 መዓልቲ ክፀንሕ ይኽእል እና እግዚኣብሔር ክንደየናይ ሓያል ምዃኑ ኩሉ ግዜ እዩ ለድነቐለይ ለግርመለይ ሓያል ጌታ እግዚኣብሔር ክብሪ ምስጋና ሉ ይብፃሕ ነዘለዓለም ጎይታና ንጉስና በዘጋጣሚ ክብሪ ምስጋና ሉ ይብፃሐዮ ካብኡ እዛ ከተማታት ናርኣና ሃመይ ጎበዛት ምዃኖም ዞም ዓዶም ብስነ ስርዓት ተቆፃፂሮም ንዝቁሪ ኣብ ገዛለ ከይቆረና ሰሪሖም ማለት እዩ ሞሞቒ ኣብዚ ናብዚ መጫወቲ በፂሕና ክንኣቲ ማለት እዩ ምስ ኣተና ጫምኦም እና ጃኬት ቆቢዖም ወፃፂኦም ታንጤም እዮም እኒአው ከኣትየ ናብዚ መጫወቲ ረኣይዎም ድክድክ ይብሉ ኣለዉ ደቀይ ኣቲና ምጫወት ተጀሚሩ ሪኦምዎ ብጣዕሚ እዮም ደስ ኢልዎም ካብቲ ሓደ ላፍቲ ሓደ ናጎየዩ በቃ ከምዚ ዓይነት ቦታ ክንወስዶም ተለና ኩሉ ግዜ ብጣዕሚ እዮም ዝሕጎሱ ደቀይ ብዙሕ ግዜ ኣብ ገዛ ምዃን ኣይፈቲ ምክንያቱም ኣብ ገዛ ንዓድና ቤተሰብ የለይ ሓፍቲ ሓው ደሓቦይ ደሓፍትነይ ዳነን ቤተይ ዳቦ ጎይታይ ልትብሎ ስለለየለ ኣብ ገዛ ኩሉ ግዜ ኣይነቕምጦሚ ግዜ ክንረክብ ተለና መብዛሕትኡ ግዜ ሒዝናዮም ኢና ንወፅእ ዋላ ላብዚ መጫወቲ ተለይኮነ ኣብ ደገ ኣብቲ ጥቃና መጫወትታት እኒኦ ላብኡ ንወስዶም ኢና እንደገና ወክ ንገብር ኢና ዋላ ቁሪ ይኹን ዋላ ፀሓይ ይኹን
ሒዝናዮም ንወፅ ኢናና ሪፍሬሽ ኮይኖም እዮም ልመፁ ልምለሱ ገዛ ደኺምዎም ብግዜ እዮም ካብ ውላድ ኢሎም ልድቅሱልና ሕጉሳት ኮይኖም ማለት እዩ። ኣብዚ ዝዓባይ ጓለይ ሰይታ መኪና ትዝውርላ ካብ እንደገና ምስ ሓፍታ ከይና ትዝውርላ ኣነ ለይቀርፅ ቀራፂት ማለት እዩ። ቪድዮ እንታይ ይልበሃል ካሜራማን እየ እኒአኹ ወደይላ እዚኣ ኮይኑ ይጫወት እንደገና ባዕለይ መፀ ይሙክር ኣለኹ ንእሽተይ ኮፍሪ ሓተነ ነራ እያ ገጭ ኢላ ነራ ግን ደሓረት ተለማሚዳ ማለት እዩ ክኢለያ ብጣዕሚ ኢና ኢንጆይ ጌርናዮ ማለት እዩ። ንስኻትኩምላ ሒዝኩምዎም ውፅእ ደቅኹም ኣብ ገዛ ብዙሕ ግዜ ኮፍ ኣይተብልዎም ብፍላይ ኣብ ስደት ዘለና ኣብ ገዛ ክበድ ይብል እዩ ንእሽተይ ተዓፃፂ ስለ ልውዕል ማለት እዩ። ብልተኻለና መንገዲ ደገ ሒዝናዮም ክንወፅእ ክንኽእል ኣለና። ኩሉ ግዜ ሒዝናዮም ንውፃእ ደቅና ክናናፍሶም ክነዘናግዖም እኒአና ወክ ኣብ ጥቃና ለለዉ መጫወትታት ሒዝናዮም ንውፃእ ብዘጋጣሚ ክብለኩም ይፈቲ። ካብኡ እንደገና ክትሓሳስበኩም ልደሊ ነገር ቤዛኹም ሰብስክራይብ ግበሩለይ፣ ላይክ ኮሜንት ፃሓፉለይ፣ ሼር ኮፒ ሊንክ ግበሩለይ ምእንታን ክዓቢ ኣነ ሓፍትኩም ከም ጀማሪት መጠን ተታበረታትዑኒ ካብ ልቢ ሓትት። ናይካቶም ሰብስክራይብ ላይክ ሼር ኮሜንት ምግባር ለዓየ ዓብይ ነገር ሞራል እዩ እሞ ብትሕትና ይሓተኩም ሰብስክራይብ ክትገብሩለይ በዘጋጣሚ ልል ትገብሩለይ ደገፍ ንኩለኹም ብጣዕሚ እየ ላመስግን ይቀኒየለይ ድማ ክብለኩም ይደሊ። ኣብዚ በደይ ገዛ ይሰርሕ ኣሎ እናደራረበ ማለት እዩ። እዚኣ ብጣዕሚ ካብ ዝፎተያ ነገር እያ። ኣብዚኣ ነዊሕ ሰዓት ፀኒሑ ምስ ኣሕዋቱ ማለት እዩ ረኣይዎ እቲ ኢሉ በቃ ሰራሪሖም እዚ ኩሉ ማለት እዩ ካብ ዝፈተውዋ ነገራት እዚኣ መጫወቲት እያ። ካብኡ ለዚኣ ለልውሽጢ ይኣትዩ ይወፁ እዚ የንጥር እዩ። ኣነ ይፈርሕ ይድንግፅ እሱ ግን ምንም ኣይመሰለይ ዝወደይ ብጣዕሚ ኢንጆይ ገይርዎ። ኣብዚ ግን ድሕሪኡ እናኸድኩ እዩ ከይወድቕ ገና 2 ዓመት 6 ወርሒ ስለ ዝገበረ ከይወድቀኒ እናበልኩ ግን እሱ ደሕና እዩ እግዚኣብሔር ይመስገን ጠንካራ እዩ። ካብኡ ልንእስ ብለ እናረኣኹስ እዞም ፃዓዱ ምንም እዮም ዘይፈርሑ ገና ን1 ዓመት ገለስ ይሓድግዎም ይሰድዎም ካብኡ ንእሽተይ ትረጋጋዕ ማለት እዩ። ኣብዚ ለይቲ ይብለ ልላዕሊ ክዘልል ረኣይዎ ዘጓለይለ በቃ እናልቦም ወግንዮም ህፃናት ግን ዝለሐግሶም ነገር ከመይ ድዮም ይፈልጥዎ መሲልኩም ብጣዕሚ እዮም ይፈልጥዎ ብጣዕሚ እዮም ስማርትታት ለድልዮም ነገራት እና ለዘናግዖም ነገር ብጣዕሚ እዮም ዝፈልጥዎ ኩሉ ግዜ ብጣዕሚ እዩ ዝገርመና ኣነ ኣብ ሓጎሶም ኣብቲ ለሕግሶም ነገር ምንም ልርብሾም ኣይደሊ ክርበሽ ኣይደሊ ኣብ ገዛት ኮይኖም ትኩረት ይደልዩ ኣብዚ ግን ባዕሎም ኮይኖም በቃ ይጫወቱ ነይሮም ረኣይዋ ኣነ ለ ይገጣጥም ኣለኹ ምስ ወደይ ኮይኖም ማለት እዩ። ብጣዕሚ ደስ ልብል በእውነት ኣሽንኳይ ለቆኦም ስለኣየለይ ብጣዕሚ ኣሕጊሰኒ እና መብዛሕትኦም ፃዓዱ ለምስ ደቆም ኮይኖም ነቦ ይጫወቱ ነይሮም ይዘሉ ዋላ ይሽሉክለኹ ነይሮም ውሽጢ ልውሽጢ ጎበዛት እዮም ንሳቶም ልምዲ ኣለዎም ብጣዕሚ እዮም ዝዘናግዑ ከመይ ከም ዘዘናግዑ ይፈልጥዎ እዮም። ኣብዚ ለኣነ ላዕሊ ደይበ ካብኡ ለታሕቲ ይወርድ ኣለኹ እንዳየ ትኮንለ ነይራ ብኣጥቃይ ከይወደቕና ፈራሕኩ መጨረሻ ግን ረኣዩኒ ሞሊኣ ዘሊለ ወፀ ግን ብጣዕሚ እንጆይ ዝገብር ብእውነት ፈትንዎ ከይድኩም ከም ትፈትዎ ተስፋ ይገብር። ድሓር ጠሚና ኢሎምና ኣብዚ ቺፕስ ኣዚዝና ማለት እዩ ይበልዕ ኣለዉ ድሓረ ንእሽተይ ንጫወት ማምዬ ኣይፀገምናይ ምጭዋት ኢሎም ቃፂልና ናጫወታና ረኣይወን ዘን ደቀይ ምንጥልጣል ይፈትያ እየን ኢለኩም ተጓሊ ብዮ እዚኣ ዘብኽር ጓሌት ትንጠላጠለላ ብጣዕሚ እያ ኣስተማዒራ ትጫወታ ወደይና በዓል ገዛ ኢለ ረኣይዎ ሳይክል እባ ብመኪና ይኸዱ ኣሎም እዛ መኪና ለ ብጣዕሚ እዮም ፈትየምዋ
أنا زنيخو كاميرا مان خينا لأمي أرد الله مالتي كلتي عندك إيه وعلني زورا الله لو علينا أنا أرزخو رأيو بطعمي سفيح بطعمي عوي مالتي خيركم رأيو بفلاي هيسن هيبنهايم إن هاوزن للخم لورش هوابي للخم قراوايو باور بلاي يلبحال أب سيفينغن باركي قلنا لا أنا قراوايو سخاتم لا تخليكم بترينجركم ومسات تخليكم بزح جيزي هم نعدنا قراواي اللي أوزع عدي مجاهدتات رح أقلبالو بوتاتات يومنا تخيلنا أخذ تورحي ويا بسالس تورح حد زي مساد من مساكن ميولي لدك أخالي يقبر نقارين لي لو أمينا نبر نام دك أنا دما مسانا للوام قربت بتعمي صبو يخون كل جزي وعلنا مستك أنا تجيرنا من نحاولنا نقاريه اللي لعنا يوم مجيهم قلت الناس ينقرونا ولا أفتت تمرتويتهم وبتين درقارتان نعوي كخادت اللهم زعينت قلت الناس كلام دوتالهم مجيهم الولد دومي مكان مخرو الخولون بي عرفتم وين خالي أيخواني سلزي مستقنا قربتنا بقلت الناس من نقار بقلت الناس مجوات نقربهم نحبهم بزح جيزي لاف سراح لاف تمرتينا ندهبمو أفسدت لنا ويلنا قذا سراحينا ندهمو قنبل تخلنا متأن جيزي هنا دك أنا نسمع يوم لردو يوم سمارت يوم أولعت تتردي خيوم تسمع خيوم يردو خالقو لي يوم أي ربي شخاي احنا حامين أنا المدوم لنا أبدلا مستفترو إنجو يقبر لخونا رأخو إكزابير خنديين حيا المخانو إكزابير أملاك تنكي فقار يوا كل لخل مخانو كل جزء المسكر واردة أزد بردير إلا هو نشتك زنق عيل وعلي لو عارفة مكينة قريفنا مالت هي هايني برد كورد تلاقن نشتي زحلي أنسيو كفتنا خلي كيزينا لو يقلل بلا جاكيت الناس سر جيران ياخو أزخص كارقفو يرقفتي إلس كورديو أو ناقيس وشي تفدريهم هم لأسحقني كنت أنكيرو تدريو تنكرينو እንደገና ይፍትነለኹ እና ኣይወርዲ ወይተኣምርነኹ በቃ ብዝፀው ዝበለ በረኻ እዩ ማንም የለይ ልንቀሳቐስ የለይ ረኣይኒ ኣነ ኸ ብጣዕሚ እየ ፈትዮም ምክንያቱም ድሕሪ 2 መዓልቲ ወይ 3 መዓልቲ ይመክኽ እዮ ዝላል ባዕለይ ኣረፅላኹ ከምዚ ትሪእኒ ዘለኹም ካሊእ ግዜ ብካሊእ ቪድዮ ክንመፀኩም ኢና بيزاكم كذا سبسكرايب لايك كومنت شير كوبي لينك كل الجبر جبروا إخوم يا أني اللي مسايس للتصنحكم بتعميل أمسكن بتعميل فتوكم لخبركم تشاو دحنا خنوتا يا أني اللي مسايس أنحس للجبركم عزيل أمسكن يشدو تشاو تشاو